በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር አምላኽ ኣሕዋተይ ከመይ ኣለኹም ከመይ ትኾኑ? ኣብ በቢ ዘለኹሞ ሰላም ክትህሉ ዝተባረኸ ዝተቐደሰ መዓልቲ ፅቡቕ ናይ መንፈሳዊ ኣገልግሎት ዓርቢ ስቕለት ውዒል ኢልኩም ክትኮን ተስፋ ይገብር። ሎማዓንቲ ድማ ከም ፈቓድ እግዚኣብሔር ከምቲ ትማለ ሓሙስ ብዛዕባ ጎይታናን መድሓኒናን ኢየሱስ ክርስቶስ ኣብ ዕለተ ሓሙስ ዘደንቕ ስራሕ ዝሰርሖ ትምህርቲ ዘካፈልኩኹም ሎሚ ድማ ከም ፈቓድ እግዚኣብሔር ኣምላኽ በዚ ብዕለተ ዓርቢ ኢየሱስ ክርስቶስ ኣምላኽና ዝወዓለልና ውዕለት ሓደ ካብቲ ብዙሕ ገለ ክንትንክፍ ኢና። ብሓቂ በዚ ዕለት እዚ ኣዝዮም ብዙሓት ነቢያት ብዙሓት ቅዱሳን እንታይ ዝገበሩሉ ስለ ክርስቶስ ኣብዚ ዕለተ ዓርቢ ዝገብሮ ውዕለት ዝተነበይሉ ኣዝዩ ዘርዚርካ ዘይውዳእ ኣዝዩ ብዙሕ ኣሎ ማለት እዩ። ከምኡውን እግዚኣብሔር ኣምላኽ በዓሉ ብምሳልያዊ ገይሩ እቲ ምሳሌ ኣብ ብሉይ ኪዳን ዝገብሮ ዝነበረ ኣብ ሓድሽ ኪዳን ድማ በዚ ሎሚ ዕለት እዚ ከዓ ሓቀኛ ባዕሉ ነቲ ብምሳሌ ገይሩ ዘርእዮ ዝነበረ ሕጂ ድማ ብግብሪ ፈፂሙ ዝሰርሖ ስራሕ ብዙሕ ነገራት ኣሎ ብሉይ ኪዳን ንሪኦ ማለት እዩ። ትዝገርመኩም ነዚ ነገር እዚ ከዓ ጎይታናን መድሓኒናን ኢየሱስ ክርስቶስ እንታይ ኢልዎም ነይሩኒ ይሁዳን ሊቃነ ካህናትን ፈሪሳውያን ብዙሓት ህዝቢ ንክርስቶስ ክሕዙ ምስ መፁ ጎይታናን መድሓኒናን ኢየሱስ ክርስቶስ ዝበሎም ቃል እንታይ እዩ ነይሩ? እዚ ኩሉ ዝኾነ ግና መፃሕፍቲ ነቢያት ምእንቲ ክፍፀሙ እዩ በሎም። ሽዑ ደቂ መዛሙርቲ ኩሎም ሓደ ጉሞ ከይዶም ይብል። እዚ እንታይ እዩ? ይሁዳ ነቶም ሊቃነ ካህናትን ፈሪሳውያን ሒዙ ምስ መፀ ንክርስቶስ ከትሕዞ መፂኦም ምስ ሓዝዎሲ ኢየሱስ ክርስቶስ ኣነሲ ኩሉ ግዜ ኣብ ቤት መቅደስኩም ምሳኻትኩም ኮይነ ዶ የገልግል ይምህርን ኣይነበርኩን ሽዑ ግና ኣይሓስኩምንን ኢልዎም ማለት እዩ። ቅዱስ ጴጥሮስ ከይተረፈ ንክርስቶስ ይከላኸል ኣለኹ ክብል እዝኒ ናይ ጊልያ ናይቲ ሊቀ ካህናት ቆሪፁ ነይሩ። ኢየሱስ ክርስቶስ ከዓ እንታይ ይመሊሱሉ? ኣብ ወንጌል ማቴዎስ ምዕራፍ 26 ፍቅዲ 54 እቶም ከምዚ ክኸውን ኣለዎ ዝብሉ መፃሕፍቲ ደኣ ከመይ ኢሎም ክፍፀሙ እዮም። በታ ሰዓት እቲኣ ኢየሱስ ነቶም ህዝቢ ከም ጉሒላ ዶ በስያፍን በባትርን ክትሕዙ ንመፂእኩም ዕለት ዕለት ኣብ ቤት መቅደስ ተቐሚጦ ዶ ይምህር ኣይነበርኩን ኣይሓስኩምንን? ያ ምሳኹም ኮይነሲ ኣብ ቤት መቅደስኩም ኣብ ስፍራኹም ኣብቲ ዝነበርኩምዎ ኮይነስ ዕለት ዕለት እንዶ ይምህር ኣይነበርኩን ግን ኣይሓስኩምንን ኢልዎ። ሕጂ ትሕዙኑ ዘለኹም ግን እንታይ ሕጂ ዝሕዝዎ ዘለዉ ግና ንምንታይ ምዃኑ ክገልፅ ከሎ ፍቅዲ 56 እዚ ኩሉ ዝኾነ ግና መፃሕፍቲ ነቢያት ምእንቲ ክፍፀም ይበሎም። ሽዑ ደቂ መዛሙርቲ ሓዲጎምዎ ኸይዱ። ጎይታናን መድሓኒናን ኢየሱስ ክርስቶስ ኣብዛ ዕለተ ዓርቢ እዚኣ ንኩላትና በቲ ብኣዳምን ሄዋንን ምክንያት ሓጢኣት ዝመፀ ኣብ ትሕቲ ዲያብሎስ መቐረንቲ ዝነበርናዮ ኣብ ፀልማት ዓመት ዓለም ዝነበርናዮ ካብኡ ኣውፅኡ ሂወት ክህበና ዘለዓለማዊ ሂወት እኳ ደኣ ክህበና እዚ ኣምላኽ እዚ እዚ ጎይታ እዚ እቶም ነቢያት ኣቐዲሞም ክስቀል ምዃኑ ክግረፍ ምዃኑ ስለና ንዓና እቲ እንኮ መድሓኒ ከድሕነና ተስፋ ዝተገብረሉ እዚ ጎይታ እዚ ከም ዝኾነ ዝተነበዩ ምእንቲ ክፍፀም ደኣ መፂኦም ክወስድዎ ከለዉ ብፍቃዱ ሕራይሉ ይኸይድሎም እምበር ብሓቂ ብሓይሎም ኣይኮኑን። ንክርስቶስ ስለ ዝሓየልዎ ንክርስቶስ ስለ ዝበርትዕዎ ኣይኮነን። ስለዚ እንታይ ደኣ ነቲ ክስቀል ክግረፍ ክፅረፍ ክውቃዕ ጡፍ ክበሃለሉ ኣዝዩ ክሳዕ ውቃብ መልክዕ ዘይብሉ ኮይኑ ብብዝሒ መግረፍቲ ደም ብምፍሳስ ብስምብራቱ ከም እናሕዊ ዝተነበይሉ ነቢያት መታ ነዚ ነገር እዚ ክፍፀም እዩ ሒዞም ወሲዶምዎ። እዚ ከዓ ብትሪ ልቦም ክኾን ከሎ ኢየሱስ ክርስቶስ ግና ብፍቓዱ ብሓይሎም ኣይኮኑን። ወንጌል ዮሃንስ ምዕራፍ 18 ዘሎ ቃልሲ
ንክርስቶስ ክሕዝዎ ምስ መፁስ ንመን ትደልዩ ኣለኹም ኢልዎም ንኢየሱስ ክርስቶስ ናዝራዊ ምስ በልዎ ኣነ ኢልዎም ንሳቶም ኣነ ምስ በሎም ጥራሕሲ ንድሕር ኣድሓርሒሮም ንድሕሪት ጻሕ ኢሎም ወድቁ ይብል ጻሕ እንታይ ስለ ዝበለ ኣነ ስለ ዝበለ ብቃሉ ብኣነ እትብል ቃል ጥራሕ ጻሕ ኢሎም ከም ዝወድቁ ሓይሎም ከም ዝመክኽ ወላ ሓንቲ ቅድሚኡ ብቕዓት ከም ዘይብሎም ጎቲቶም ክወስድዎ ዘይክእሉ ምዃኖም እንታይ ዳ ትበዓሉ ኣነ ምእንቲ ኣባጊዐይ ርእሰይ ህይወተይ ኣሕሊፈ ይህብ ባዕለይካ ይመልሳ ኢሉ ዝተዛረበ ክርስቶስ ንሱ እንተዘይፈቅድ ነይሩ እግዚአብሔር ኣቦ ፍቃዱ እንተዘይከውን ነይሩ ልከም በጊዕ ናብ ማሕረድ ትኸይድ ዘላ ኮይኑ እንተዘይከይድ ነይሩ ብሓይሎም ክንዲዚኣ ክትንክፍዎ ኣይኮነን ክወስድዎስ ክሕዝዎ ክትንክፍዎን ኣይክእሉን እዮም ነይሮም ንሱ ኣምላክ ኩሉ ዝኽእል እዩ ማለት እዩ ኢየሱስ ክርስቶስ ግና ነዚ ናይ ድሕነት ስራሕ እዚ ነቢያት ባዕሉ ከም ዝበሎ ክርስቶስ ነቲ ነቢያት ነቶም መጻሕፍቲ እዚ ነገር እዚ ከም ዝኸውን ዝበልዎም ምእንቲ ክፍጸም ደኣ እምበሪ ኣነስ ዕለት ኣብ ምሳኹም ኮይነ ኣብ ቤት መቅደስኩም ኮይነ የገልግል ይምህርን ነይረኤ ግና ይሓስኩምንን ኢልዎም ግና እቶም ትንቢት ዝተነበዩ ጽሑፋት መታን ክፍጸሙ ግን ክርስቶስ ብገዛእ ፍቃዱ ሒዞም ክወስድዎ ከለዉ ኸይድሎ ይዋ ነቲ ኣምላኹ ነቲ መድሓኒኡ ነቲ ንዕኡ ከድሕን ህይወት ክህብ ዋጋ ክኸፍለሉ ክሓቅፎ ካብ ጸላም ካብ ኣዝዩ ክፉእ ህይወት ኣውፅኡ ኣብ ጥዑም ህይወት ኣብ ብርሃን ዘለዓለማዊ ህይወት ክህቦ ዝመፀ ጎይታ ሕሊፉ ዝሃበ ጎይታናን መድሓኒናን ኢየሱስ ክርስቶስ ኣብ ብሉይ ኪዳን ብዛዕባኡ ዝተባህሉ ዝተነግሩ ኣዝዮም ብዙሓት እዮም ቀዳማይ ጴጥሮስ ምዕራፍ 3 ቀዳማይ መልእኽቲ ጴጥሮስ ምዕራፍ 3 فقد 18 ዘሎ እንታይ ዝብል 16-18 ብስጋ ሞተ ብመንፈስካ ህያው ኮነ ይብል ምእንቲ ሓጢአት ንእኛታት ምእንቲ ሓጢአትናሲ ሓንሳዕ ሞተ ይብሎ ምእንቲ ምንታይ ምእንቲ ሓጢአተኛታት ምእንቲ ሓጢአትና ሓንሳዕ ሞተ ሓንሳብ እናሐዋሩን ሞተ ስለ ሓጢአት ክርስቶስ ሓንሳዕ መይቱ ብምንታይ ከመይቱ ብስጋ ብመንፈስካ ህያው ኮነ ይልዎ ኢየሱስ ክርስቶስ ፍጹም ሰብ ፍጹም ኣምላኽ እዩ ስለዚ ብስጋ መይቱ ንብሎ ብመለኮት ግና ዘይመውት እዩ ምክንያቱ መለኮት ባህሪኡ ዘይመውት ዘይጭበጥ ዘይርአ ዘይደሰስ ዘይበልዕ ዘይሰቲ ዘይጠሚ ዘይሐምም ዘይደክም ዘይርአን ዘይጭበጥን ኣውሱን ዘይኮነ እዩ ናይ ስጋ ባህሪ ግና ክመውት ዝኽእል ክሐምም ዝኽእል ክጠሚ ዝኽእል ክደክም ዝኽእል ክቕንዞ ዝኽእል ክደሚ ዝኽእል ክልምን ዝኽእል ባህሪ ናይ ስጋ እዩ ስለዚ መለኮት ነቲ ስጋ ባህሪኡ ስለ ዝገበረ እቲ ዝወሰዶ ስጋ ምስ መለኮት ሓደ ዝኾነ ተለዊጡ ዘይኮነስ ባህሪኡ ከይገደፈ ምስ መለኮት ተዋሂዱ መለኮት ናይ ስጋ ባህሪ ገንዘቡ ገይርዎ ስለዚ ከዓ ብስጋ ሞተ ዝበሃል ዘሎ መለኮት እግዚአብሔር ወልድ ካብ ሰለስተ ካብ አብን ወልድን መንፈስ ቅዱስን ሳልሳይ አካሎም ኮይኑ ካብ አብን ወልድን መንፈስ ቅዱስን እግዚአብሔር ወልድ ምስኦም ታይ ሳልሳዮም ሰለስተ አካል ብስም በአካል ሰለስተ ንብል ብፍቃድ በህልውና በባህሪ በአጋዛዝኣ ነዚ ዓለም እዚኣ ብምፍጣር ከዓ ሓደ እዮም ስለዚ እግዚአብሔር ወልድ ምስ ስጋ ክዋሃድ ከሎ መለኮቱ ታይ ከይኮነ ከይተለወጠ እቲ ዝተዋሃደ ስጋ ድማ ባህሪኡ ከይሓደገ እዮም ብተዋህዶ ብተዓቅቦ ንብል ስለዚ ከዓ ብስጋ መይቱ ብመንፈስ ብመለኮት ግና ህያው ኮነ በዛ ዕለት እዚኣ በዛ ዓርብ እዚኣ ስለዚ ባዕሉት እግዚአብሔር ኣምላኽ ኣዳም ሓጢአት ምስ ገበረ እግዚአብሔር ኣብ ዘፍጥረት ምዕራፍ 3 ንሱ ርእስኻ ክጭፍልቕ ንስኻ ድማ ሸኾንኡ ክትነክስ ኢኻ ዝበሎ ግዜ እነሆ ኣብ መንጎ ዘርእኻን ኣብ መንጎ ዘርአን ጽልእ እተክል ኣለኹ ኢሉ እግዚአብሔር መጀመርያ ኣብ ዘፍጥረት ምዕራፍ 3 ተዛሪቡን እዚ ከዓ ኣብ መንጎ ተበን
نتبنت زغبرو كفات ديابلوس او حديرو እግዚአብሔር እንታይ ኢልዎ ኣብ መንጎ ዘርእኻን ኣብ መንጎ ዘርአን ጽልኢ ይተክላለሁ ስለዚ ከዓ ዲያብሎስ ንክርስቶስ ንኸጥፍእ ክነክስ ዘይፈሓረ ጉድጓድ የለን ሕዋተይ ዲያብሎስ ገና ቅድሚ ልደቱ ኣትሒዙ ካብ ልደቱ ጀሚሩ ልደት ክርስቶስ ምስ ተወልደ ድማ ንክርስቶስ ንኽቐትል ንኽረክብ ብብዙሓት ንዕኡ መሳርሒኡ ዝኾኑ ብናይ ሄሮድስን መሳርሕቱን ገይሩ ንክርስቶስ ረኸብኩ ክብል ንብዙሓት ህፃናት ኣህሊቁ ቀቲሉ እዚ ከዓ ንክርስቶስ እቲ መድሓኒ ናትና ምድሓን ህይወት መታን ንኸይሂበና ዝገብሮ ዝነበረ ቅልስ መወዳእቱ ግና መንስዒሩ ክርስቶስ በዛ ዓርቢ እዚኣ በዛ ዕለት እዚኣ ኢየሱስ ክርስቶስ ጎይታና ኣምላኽና ንጸላኢና ርእሱ ጨፍሊቁ ስዒረልና ክብርና ኣምላኽ ይኹን ስለዚ ዲያብሎስ ሊቃነ ካህናት ኣብ ናይ ሆሳዕና ከም ዘብዓልናዮ ፈሪሳውያን ብዙሓት ህዝቢ ንክርስቶስ ንጉስ ሆሳዕና ወዲ ዳዊት እናበሉ ክዝምሩሉ ከመስግንዎ እንከለው ህፃናት ዓበይቲ ኣረግቲ መናእሰይ ኩሎም ከመስግኑ እንከለው ሕጂ ግና ሓንቲ ክንገብረላ ኣብ ዘይንኽእል በፂሕና ኩሉ ዓለም ብኡ ተኣምናላ ኢሎም ክርበሹ ክጭነቁ እንከለው ስለዚ ነዚ ሰብ እዚ እንታይ ንግበሩ ክንቀትሎ ክንክእል ኣለና ንዕኡ ኣትሒዙ ኣሕሊፉ ዝህበና ንድለ እንዳበሉ ላዕልን ታሕትን ክብሉ ክጭነቁ ዲያብሎስ ድቃስ ኢኑ ነዚ መድሓን እዚ ከጥፍእ ክርስቶስ ግና ኩሉ ዝኽእል ጎይታ ስለ ዝኾነ ብጥበቡ ስዒርዎ እቲ ኣብ ዘፍጥረት ምዕራፍ 23 ፍቕዲ 13 እንሆ ኣብ ድሕሪኡ ይብል እንሆ ኣብ ድሕሪኡ ቀርኒ ብሓረግ ዝተታሕዘ ድዑል ረኣየ ይብል አብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋዕት ይሰውኦ ይብል ኣብ ዘፍጥረት ምዕራፍ 22 እግዚአብሔር ኣምላኽ ነቦና አብርሃም ንወዱ ነቲ ዘፍቅሮ ወዱ ኢሳቅ ሰውዓለይ ምስ በሎ አብርሃም ድማ ንወዱ ክስውእ ኸይዱ አብርሃም እምነት ገይሩ ወላ እንተ ሞተሲ ከተስኦ ከም ዝኽእል እቲ ዝኣምሎ ኣምላኽ እቲ ዝኣምኖ ኣምላኽ ትዘምልኾ ጎይታ ከተስኦ ከም ዝኽእል እምነት ነይርዎ ስለዚ ከዓ ንወዱ ብእምነት ከይዱ ንኢሳቅ ክስውኦ ምስ በለ ካራ መሰል ዓለ እግዚአብሔር ድማ እንታይ ኢልዎ ኣብ ክንዲ ወዱ ድዑል በጊዕ ኣብ ክንዲ ኢሳቅ ዝስዋዕ በጊዕ ናብኡ ምፅኢሉ ብድሕሪ ይርእይዎ እግዚአብሔር ንኢድዎ ስለዚ እዚ በጊዕ እዚ ከዓ እቲ ኣዳም ሔዋን ደቁን ንሕናን ክንግረፎ ክንሳቀዮ ዋጋ ክንከፍሎ ዝግባአና ዝነበረ ንሱ ክርስቶስ እቲ በጊዕ ኣብ ክንዲ ኢሳቅ ዝተሰውአ እቲ ሓቀኛ ኣመናዊ ስለና ስለ ሓጢአትና ስለ ፀልማት ህይወት ተሰዊኡ ዋጋ ከፊሉ ስለና መስዋዕቱ ኮይኑ ቀሪቡ ህይወት ዝህበና ንሱ ባዕሊ ክርስቶስ ነይሩ ብምሳሌ ገይሩ ጌና ይዛረብ ነይሩ ኣምላኽ ካብታ ምዕራፍ ከይወፃና ንዕኡ ከም ዝኾነ ክንርዳእ ንኽእል ዘፍጥረት ምዕራፍ 23 ፍቕዲ 18 ዘሎ እንታይ ዝብል እግዚአብሔር እንታይ ኢልዎ ቃለይ ስለ ሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በሎ ይብል ብምንታይ ብዘርእኻ በዘርእትኻ ይበሎን ብዘርእኻ ኢልዎ ንሓደ እዩ ዝመልክት ትዘርኢ እቲ ዘርኢ ኸመን እዩ ኢየሱስ ክርስቶስ ስለዚ ቅዱስ ጳውሎስ እንሆ ንሓደ መታን ከመልክት ወይ ንዘርእኻ ኢልዎ እምበር ነዝርእትኻ ይበሎን ንስኻ ኢየሱስ ክርስቶስ ኢልዎ
ኩላ ምድሪ እትባረኽ እትቅደስ ህይወት እትረክብ ካብ ጸልማት ናብ ብርሃን እትወፅእ ዘለዓለም ህይወት እትረክብ ካብ መቆረንቲ ናይ ዲያብሎስ ዝወፅእ በዚ ዘርኢ እዚ በክርስቶስ ስለምንታይ ዘርኢ ኻይልዎ ኢየሱስ ክርስቶስ እግዚአብሔር ወልድ ፍጹም ሰብ ኮይኑ ናብዚ ምድሪ ክግለጽ ከሎ ካብ ናህና ካባና ካብ ቅድስት ድንግል ማርያም ካብ ስጋ ካብ ነፍሳ ነፍስ ወሲዱ ዝወሰዶ ስጋ እምበር ካብ ሰማያ ዘምጽኦ ወይ ከዓ መለኮት ናብ ስጋ ምዃን ኣይተለወጠን እቲ ቃል ስጋ ኮነ ዝብል እቲ ቃል በቃ ብቁሙ ናብ ስጋ ተለዊጡ ማለት ዘይኮነሲ ናይ ስጋ ባህሪ ገንዘቡ ገይርዎ መለኮት እቲ ቃል ተአምላኽ ዝነበረ እቲ ኩሉ ብኡ ዝተፈጥረ ካብ ዝተፈጥረ ዘበለ ድማ ብዘይኡ ዝተፈጥረ ዘየለበ እዚ ቃል ሰብ ዝኾነ ነቲ ናይ ስጋ ባህሪ ገንዘቡ ገይርዎ ገንዘቡ እናቱ ገይርዎ ነቲ ስጋ ስለዚ ክርስቶስ ካ አልፋን ኦሜጋን አነ ቀዳማይ እንዳሐራዋይን እናበለ ይዛረብ ስለዚ ስጋ ነቲ ናይ መለኮት ባህሪ ገንዘቡ ገይርዎ መለኮት ካ ናይ ስጋ ገንዘብ ባህሪ ገንዘቡ ስለ ዝገበሮ ስለዚ ካብ ብስጋ ሞተ ብመንፈስ ካ ህያው ኮነ ኢልዎ ቅዱስ ጴጥሮስ ብመስጋ ሞተ ዝበሃል ዘሎ ምን ሕጂ መለኮት ስጋ ሞ ናቱ ባህሪ ምማት ባህሪ ናቱ ብስጋ ሞተ ዝበሃል ዘሎ አምላኽ መይትልና ክንብል ኮለና አምላኽ ጠላ ይመውት ማለት አይኮነን አምላኽ አይመውትን ሓደ ግዜ አምላኽ እንድሕር ዝመውት ኮይኑሲ ደራ አምላኽ ምስ መተስ ንዓለም መን የመሓድራ ነይሩ ኢሎም ዝሓቱ ወይ ካብ እስልምና ብፍላይ ዝሓቱ ኣለዉ ስለዚ አምላኽ መይቱ ክንብል ኮለና ብስጋ መይቱ ኢና ንብል ብስጋ ሞተ ብመንፈስ ካ ህያው ኮነ አምላኽ አይመውትን እዩ ብስጋ ይመይቱ ነቲ ገንዘቡ ዝገበሮ ነቲ ዝተዋሃዶ በቲ ዝተዋሃዶ ብስጋ እዩ መይቱ ነፍስ ካብ ስጋ ተፈልያ ስለዚ እቲ ብምሳሌ ገይሩ ዝዛረብ ዝነበረ ክርስቶስ እቲ ብዘርእኻ ንህዝብታት ኩላ ምድሪ ክባርኽ ዝበሎ በዚ ክርስቶስ እዚ ሎሚ በዛ ዓለተ ዓርብ እዚኣ ክርስቶስ ስለና መስዋዕት ኮይኑ ስለ ድሕነትና ዋጋ ከፊሉ ድሕነት ይብና ክብርና አምላኽና ይኹን ኣብ ዘለለዋን ምዕራፍ 22 ካብ ፍቅዲ 17 ክሳብ 19 ዘሎ እንታይ ዝብል አምላኽሲ እንታይ ኢልዎ ጎደሎ ዘይብሉ ተባዕታይ ጤል ወይ በጊዕ ወይ ላም እንተ ተባዕታይ ምስ ወለዳሲ 7 መዓልቲ ይጽንሑ ይብሎም ካብ 8 መዓልቲ ንድሓር ግና ንመስዋዕቲ ክቀርቡ ከም ዝኽእሉ ስለ ኃጢአት ስለ ሕድገት ኃጢአት እዚ መስዋዕቲ እዚ ኣብ ብሉይ ኪዳን ንሕድገት ኃጢአት ዝቀርብ ዝነበረ ሕጂ እቶም መስዋዕቲ እንታይ ይብሎም ኣብኡ ጎደሎ ዘይብሎም ዓበቕ ቁስሊ ህራም ጎደሎ አካል ዘይብሎም ምሉአት ፍጹማት ይኹኑ aber ዘይብሎም ፍጹማት ይኹኑ ይብሎም እዚ ኸዓ እንታይ ዘመልክት ክርስቶስ አምላኽና aber ዘይብሉ ጎደሎ ዘይብሉ ኮይኑ ተገሊጹ ንዓና ዘድሕን ክርስቶስ እሱ ከም ዝኾነ ኣብ ወንጌል ዮሐንስ ምዕራፍ 8 ዘሎ ክርስቶስ በየነይቲ ኃጢአትኩም ትኸስኑ ዘለኹም በየነይቲ ኃጢአት ወይ በየነይቲ ግብሪ ኢኹም ክትቀትሉን ዘለኹም ትደልዩ ዘለኹም ኢልዎ ሳቶን ካታ ኢሎም ከይሰሞ ንርእስኻ ወዲ አምላኽ ስለ ዝገበርካ እሚልሞ ንርእስኻ እንታይ ስለ ዝገበርካ ወዲ አምላኽ ስለ ዝገበርካ ግን ንሱ ወዲ አምላኽ እዩ ንሱ ጎይታ እዩ ንሱ አምላኽ እዩ ንሱ መድሓኒ እዩ ንሱ ህይወት ዝህብ ጎይታ እግዚአብሔር እዩ ስለዚ ሳቶም ዘይተረድእዎ እምበር እሱ ናይ ብሓቂ ወዲ አምላኽ ነይሩ ብኻልእ ብኽፍኣት ብስርቂ ብጥፍፋእ ግና ክኸስዎ እውን ኣይከኣሉ ምክንያቱ aber የብሉን ንጹህ እዩ ብዙሕ ናይ ሓሶት ክስ ኸሲሶም እዮም ኣብ ልዕሊ ክርስቶስ ግን ከዓ aber ኣይተረኸቦም ጲላጦስ ከምኡ ኢሉ ኣብዚ ሰብ እዚ ኣነ እከይ ኣይረኸብኩን ሕማቕ ግብሪ ኣይረኸብኩሉን ንሞት ዘፍርድ ተግባር ኣይረኸብኩን ኢልዎ በቃ መርሚርዎ ርኢዩ ፈትሹ ብዙሓት ከሰስቲ ቀሪቦም ናብ ክርስቶስ aber ዘይብሉ ስለዚ ዕብራውያን ከዓ ዘሎ ቃል ምዕራፍ 25 aber ዘይብሉ ሊቀ ካህናት ዘድልየና aber ዘይብሉ ቅዱስ እዚ መስዋዕቲ
ባዕሉ መስዋዕቲ ኮይኑ ባዕሉ መስዋዕቲ ዘቅርብ ነቲ መስዋዕቲ ዘቅርቦ ከዓ ምስ ኣቦን ምስ መንፈስ ቅዱስን ተቀቢሉ ድሕነት ዝህበና ጎይታ እዚ ጎይታ እዚ እዚ ኣበር ዘይብሉ ሓጢኣት ዘይገበረ ንትርፊ ቅድስና ንትርፊ ጽድቂ ንብዙሓት ንጡምያት ዘዕንግል ዝነበረ ንብዙሓት ሕሙማት ንሓንካሳት ንዕውራት ንለምጻማት ብኣጋንንቲ ዝሰቃዩ ዝነበሩ ዝፍውስ ዝነበረ ጎይታ እስኻዚ እምነትካ ከይበለ ዝፍውሶም ዝነበረ ጎይታ ብዙሕ ተኣምራት ቅድሚኦም ዝገበረ ብዙሕ ሰናይ ነገራት ዝገበረ ክርስቶስ ሕሊፎም ይቦሞ ቅዱስ እዩ ነይሩ እሱ ቅዱስ እዩ ነይሩ ስለዚ ኢየሱስ ክርስቶስ እንታይ ኢልዎም ኣነሲ ጽጽባሕ ኣብ ቤት መቅደስኩም ኮይነ የገልግል ነይረ ይምህር ነይረ ኣይሓስኩምንን ግን ሕጂ ትሕዝኑ ዘለኹም እቲ ጽሑፍ መታን ክፍጸም እቲ ምሳሌ ጽሑፋት ብዛዕባ ክርስቶስ ዝዝረቡ ዝነበሩ ዝተነግሩ ኣቀዲሞም ስልኡ ስለምንታይ ሰብ ኮይኑ ከም ዝግለጽ ከም ዝመጸ ዝተዛረቡ ዝተነበዩ ነቢያት እሱ ክፍጸም ኣብ ዘኍልቍ ምዕራፍ 21 ፍቅዲ 4 ዘሎ እንድሕር ጀሚርና ርኢናዮ እግዚአብሔር አምላክ ንህዝብ እስራኤል ካብቲ ድቅድቅ ዝኾነ ጸልማት መንከራ ሽግር ጸበባ ኡይ ይናበሉ ዘኡይሉ ዝነበሩ ድምጾም ናብ ሰማያት ናብ አምላክ ዝጠርሑ ዝነበሩ ኣብ ስደት መከራ ሕሰም በዚሕዎም ናብ ሃገሮም ክምለሱ ናብ አምላክ ዘኡይሉ ዝነበሩ ሃገር ኣብኡ ኮይኖም ምስ ጸለዩ ብዙሕ ሕሰም መከረኦም ምስራይ አምላክ ድምጽ ጸሎቶም ሰሚዑ ካብቲ ዘለዎ ሽግር ከናግፎም ካብ ግብጽ እግዚአብሔር አውጽይዎም ስለዚ ናብ ባሕሪ ኤርትራ ክሳገሩ እናኸዱ ከለው ህዝብ እስራኤል ኣብ ቅድመ አምላክን ኣብ ልዕሊ ሙሴን ኣብ ልዕሊ አምላክን አግረምሮም ስለምንታይ ንዓና ናብዚ ክትጥፍአና ዲኻ መጺኻ እዚ መናዝኻ ዝንብዓ ኩሉ ግዜ ንዑና በላዕና መኒናዮ ኢና ኢሎም ኣብ ልዕሊ አምላክ ኣብ ልዕሊ ሙሴ ከይሰርሑ ከይድኾም ዝምግቦም ዝነበረ አምላክ ካብ ሰማያት መና ካብ ምድሪ ከዓ ማይ ካብ ከውሒ እናፍልፈለ ዝምግቦም ዘስትዮም ንጽምኦም ዘርውዮም ንጥሜቶም ዝዕንግል ዝነበረ አምላክ ኣብ ልዕሊኡ ገረምሪሞ ኣብ ዘኍልቍ ምዕራፍ 21 ፍቅዲ 4 ጀሚርና እዚ ታሪክ ዝነርኹ አምላክካ ኣብዚ ግዜ እዚ ኣዝዮም ሓጢኣት ምስገበሩ ክፉእ ምስገበሩ አምላክካ ተቆጢዑ ኣስራዚ ተመን ዝናኸስ እንታይ ገይሩሎም ናብኦም ፈንዩ እግዚአብሔር ካብቶም መርዘማት ዝኾኑ ኣትማን ናብ ህዝቢ ምሰደደ ነቶም ህዝቢ ድማ ነኸስዎም ብዙሓት ከዓ በቲ መርዛማት ኣትማን ዝተነኽሱ መይቶም ሽዑና ሙሴ ቀሪቦም በደሎምን ተኣሚኖም ሙሴ ኣብ ልዕለኻ ናብ ልዕሊ ኣምላኽን በዲልና ኢና ሞ ብቻኻ ኣምላኽ እዚ ነገር እዚ ካብ ልዕለና ክርሕቕ ከልግሰልና ንኣምላኽ ለምኖ ኢሎም ሙሴ ከዓ ጸሎቶም ሰሚዑ ናብ ኣምላኽ ለመነ እግዚአብሔር ከዓ ክሓዊሉ ክፍወስሉ ዝግባእ ኣስራዚ ተመን ኣብ ባላ ስቀሊሉ እንታይ ስለ ዝኾኑ ብመርዛማት ኣትማን እግዚአብሔር ከም ዝንከሱ ገይሩ ብኡ ዝተነኽሰ ዘበለ ድማ ይመውት ነበረ ብዙሓት ከዓ ሜቶም ስለዚ ናብ ኣምላኽ ጸልዮም ኣምላኽ ከዓ ንሙሴ ክድሕንሉ ዝግባእ ኣብ እንታይ ገይርዎ ኣስራዚ ተመን ኣብ በላ ስቀሎ ንዕኡ ዝጠመተ ዘበለ ድማ ክሓዊ እዩ ንዑ ዘይጠመተ ዘይረኣየ ብኡ ዘይኣመነ ግና ኣይክሓዊ ኢሉ ሙሴ ከዓ ከምቲ እግዚአብሔር ዝበሎ ገይሩ ሙሴ ከምቲ እግዚአብሔር ዝበሎ ገይሩ ስለዚ ህዝቢ እስራኤል ድማ እቶም ዝተነኽሱ ዘበሉ እቶም ዝተነኽሱ መታን ክሓዊ እንታይ ክገብሩ ነይርዎም ናብቲ ዝተዳለወ መድሓኒት ኣስራዚ ተመን ኣብ በላ ዝተሰቕለ ክጥምቱ ነይርዎም እቶም ናብኡ ዝጠመቱ ዘበሉ ከዓ ካብቲ ዝተነኽስዎ ሕማም ተገላጊሎም ይሓዊ ነበሩ መን እዮም ዝሓዊ ነይሮም
ዝኣመኑ ኣሚኖም በቲ ዝተባህሎም ነቲ ስራ ዝተመን ዝጠመተ ማለት እዩ እዚ ከዓ ናይ መን እዚ ከዓ ክርስቶስ ኣምላኽናሲ ገና ብምሳሌ ገይሩ ከመይ ክርስቶስ ካብቲ ዝሓመምናዮ ካብቲ ዝተነኸስናዮ ብዲያብሎስ ኣብ ትሕትናቱ መቕረንቲ ዘእተወና ኣብ ጸልማት ዘእተወና ካብኡ ከመይ ጌርና ክንጋላገል ከም ዘለና መድሓኒት ከመይ ክዳለወልና ከም ዝኾነ እቲ ምድሓን ከዓ ክርስቶስ ምስ ተዳለወልና ምስ ሰርሓልና ንዕኡ ብምእማን بسم أبن ولد منفس قدوس تطمقنا كابتي ነገር እሱ ከምንሐዊ ምሳሌ እኝሩ ነዚ ከዓ በዓሉ ኢየሱስ ክርስቶስ ናይ በሐቅ ናቱ ምሳሌ ከም ዝኾነ ኣብ ወንጌል ዮሐንስ ምዕራፍ 3 ዘሎ ወንጌል ዮሐንስ ምዕራፍ 3 ክንረኽቦ ንኽእል ኢና እንታይ ዝብል ፍቅዲ 14 ዘሎ ብኡ ዝኣምን ዘበለ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ መን ይኽድሕን ዝብሎ ዘሎ ብኡ ዝኣምን ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ንተመን ዝሰቀሎ ወዲ ሰብ ድማ ከምኡ ክስቀል ይግባእ እዩ ኢሉ እስራኤላውያን ሓጢኣት ገይሮም ሓጢኣት ምስ ገበሩ ክድሕንሉ ብኣስራ ብመርዛማን ኣትማን ገይሩ አንኪስዎም ስለዚህ ካብዚ ነገር እዚ ክሓዊሉ ዝኽእሉ ከዓ እግዚአብሔር ማለት ሓጢኣቶም ምስ ኣመኑ ምስ ለመኑ ኣምላኽ ንሙሴ ኣብ ኣስራ ዝተመን ገይሩ ኣብ ባላ ክሰቅሎሞ ንዑ ዝጠመተ ከዓ ክሓዊልዎ እምበኣር ህዝቢ ዓለም ድማ በቲ ኣዳምን ሔዋንን ዝገበርዎ ሓጢኣት ምኽንያት ካብ ኣምላኽ ዓሊና ተፈሊና ነርና ስለዚህ ካብዚ ሞት እዚ ካብዚ ዘላለማዊ ካብዚ ሞት እዚ ካብዚ ጸልማት እዚ ካብዚ مقرنتي كم ناي ديابلس زي تغالاغيلنا وصينا مس املاخنا حبرت نخلونا فوسي كنركب كندحنسي عدت حاتيات كنركب كريستوس لنا كسقل كم تيموسي نتي 18 تم ابالا سقولكم ادما ودسب كسقل غبايلو من بعلو كريستوس انكم كسقلي من يخاز زدحن زلو بوز أمن زبل نايزل يعلم هو متان كرك من زتزعمن هلازي كريستوس لو مع عربي نايدحنا تسرح سريح لنا حواتي نتناي مدحن سرح السرح لنا قنا زآمن يو نايز قبر زدحن هوات زركب مالتي نتفوسس قبولو خخل علوه سلازي يسوس كريستوس أملاخنا كسعك ندزي يو نايدحنا تسرح سريح لنا حواتي أب زتصات معرف 12 كفودي 21 كساب 28 زلو ترينا خا إسرائيلاويانسي أب ግብጽ እንከለው ፈርዖን ንህዝቢ እስራኤል ንኸይሰዶም ንኣምላኾም ከየምልኹ ናብ ሃገሮም ከይመለሱ ብዙሕ ምኽንያት እንዳፈጠረ ኣብዩ እግዚአብሔር ብዙሕ ዘደንቕ ተኣምራት ገይሩ ዘደንቕ ተኣምራት ኣብ ቅድሚኦም ገይሩ ኣምላኽነቱ ኣርኢዎ ግን ፈርዖን ልቡ ኣትሪሩ ክሰዶም አይደለም ኣብዚ ግና ኣብዚ ምዕራፍ 12 ዘጻት ዘሎ ካብ ፍቅዲ 21 ክሳብ 28 ዘሎ እንድሕሪና እግዚአብሔር ኣምላኽ ንበኹር ናይ ግብፃውያን ካብ ጥሪቶም ካብ እንስሳኦም ካብ ደቆም ካብ ኩሉ ስድራ ቤት ግብፃዊ በኹሪ ዘበለ ክቐትል ኢልዎ ስለዚ እቲ መልአክ ሞት መጺኡ ናብ ቤትኩም ኣትዩ ንኸይቀትል ንናይ ግብፃውያን በኹሪ ከይቀትል እስኩሎም ናብ ናይ ቀረታ ከምና ንናይ እስራኤላውያን በኹሪ መታን ከይቀትል እስራኤላውያን ኩሎም እቲ ላዕለዋይ ልዳትን እቲ ክልተ ጫፍ ልዳትን እሲ ደም ብስምዕ ዛገሮም ተገብሮ ክለኺዎሞ እግዚአብሔር ከዓ ነቲ መልአክ ሞት ናብ ናይ እስራኤላውያን ገዛ ኣትዩ ከይቀትል ንኽቀትል ኣሕሊፉ ኣይክህበኩም ኢልዎ ኣምላኽ ኣይህበኩም ስለዚ ደም እንታይ ገይሩሎም ተቐቢኡ እቲ ኣልዳቶም ስለዚ እቲ መልአክ ሞት መጺኡ ድማ ነቲ ናይ እስራኤላውያን ደም ዝተቐብአ ኣብ ልዳቶም ኣፍ ገዝኦም ዘሎ ዝተቐብአ ንሓደገ ምእታው እናገደፈ ነቲ ዘይተቐብኦ ዘበለ ናይ ግብፃውያን ቤት ጥራይ ስለ ዝኾነ ናብኡ እናኣተወ ከዓ እንታይ ገይርዎም ንኩሎም በኹሪ ዘበለ እንስሳታትን ደቆምን ቀተለ ሽዑ
فرعون يكون حزب ግብፃውያን በቃ ከይተዳለው ህዝብ እስራኤል ባخوፁ በቃ ያላውጡልና በቃ ኪዱና አምላክኩም አምልኩ ወይለም ሰንፈንሞ ቅድሚ ዝአብይ ዝአገርጉሩ ዝነበሩሲ እዚ ከባድ ነገር ኣብ ህይወቶም ምስ መፀት ግና ያላ ኪዱ በቃ ኢሎም በታዋኽ ከም ዝወፁ ገይሮም ካብ እስራኤል ካብ ግብፅ እስራኤላውያን እግዚአብሔር በዚ ደም እዚ ምልክት እዚ ከዓ ንሕና ንድሕነሉ ካብቲ መቁረንቲ ናይ ዲያብሎስ ንወፀሉ ህዝብ እስራኤላውያን ኣዝዩ ኣብ ሽግር ፀበባ ዝነበሩሉ ካበይ በኽሩ ናይ ውሉዶም ንኸይ ሞቶም እንታይ ነይሩ እቲ ደም ንሱ ምክንያት ንድሕነቶም ነይሩ ሎሙ ከዓ ንድሕነት ካብ ሓጢአት ብሓጢአት መይትና ሲኦል ከይነኣቱ ምስ ኣምላኽ ሕብረት ከይከልኣና በዚ ክቡር መስዋዕቱ ደሙ ሎሚ ዝወፈየልና ክርስቶስ ደሙ ዘፍሰሰልና ስጉኡ ዝቆረሰልና ብስምብራቱ ዘሕወየና ጎይታ በዚ ነገር እዚ ከም ንፍወስ ክርስቶስ ኣፍቂድልና እግዚአብሔር ይመስገን ኣሕዋተይ እቲ ኣብ ብሉይ ኪዳን በዚ መስዋዕትታት በዚ ደም ዝም ገይሩ ምሳሌ ገይሩ ሓቀኛ ግና ናይ ዝዛረቦ ዝነበረ ናይ ክርስቶስ ኮይነልና ክርስቶስ ደሙ ፍሲስልና ስጉኡ ቀሪስልና ስለምንታይ ስለዝፈተወና ስለዘፍቀረና ክብርና ኣምላኽና ይኩን ብጣዕሚ ዝፈተወናን ዘፍቀረና ንሱ ኣምላኽ እዩ እሱ ጎይታ እዩ እሱ ኩሉ ዝኽእል እዩ ስለዚ ነዚ ጎይታ እዚ ነዚ ኣምላኽ እዚ ክቐትልዎ ክመፁ ከለውሲ ወላ ሓንቲ ኣበሳ በደልን ስለዝረኸብሉ ይኮነን ንሱስ ናይ ብሓቂ ኣምላኽነቱ ወዲ ኣምላኽ ወዲ ኣምላኽ ከም ዝኾነ ስለዝመስከረ እዩ ነይሩ ማለት እዩ ከምቲ ዝበልኩኹም በየነይቲ ይኹን ግብሪ ትኸስኑ ዘለኹም ከይትቀትሉን ትደልዩ ዘለኹም ምስ በሎም ንስኻ ንርእስኻ ወዲ ኣምላኽ ስለዝገበርካ ኢሎሞ ንክርስቶስ ንርእስኻ ወዲ ኣምላኽ ስለዝገበርካ ስለዚ ናይ ብሓቂ ግን ንሱ ያ ኣምላኽ እዩ ወዲ ኣምላኽ እዩ ስለዚ በዚ ነገር እዚ ግና ንክርስቶስ ኣምላኽና ክኸስዎ ከለው እንርኢ ዝገርመኩም ኣብ ሉቃስ ወንጌል ምዕራፍ 14 ዘሎ ፍቅዲ 60 እንታይ ዝብል እቲ ሊቀ ካህናት ድማ ኣብ ማእከሎም ደው ኢሉ በዚ አንጻርካ ዝምስከርዎ ዘለውስ ገለዶ እትምልሶ የብልካን ኢኻ ኢሉ ሓቲትዎ እናበለን ኢየሱስ ሓተቶ ንሱ ግና ከይመለሰ ስቕ በለ እቲ ሊቀ ካህናት ድማ ደጊሙ ክርስቶስ ወዲቱ ብሩኽ ንስኻ ኢኻ ኢሉ ሓቲትዎ ታይልዎ ክርስቶስ ወዲ እቲ ብሩኽ ንስኻ ኢኻ ኢሉ ሓተቶ እወ ኣነ ኢልዎ ክርስቶስ እወ ኣነ ንወዲ ሰብ ከዓ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም በሎ እቲ ሊቀ ካህናት ድማ ክዳኑ እናቀደደ ደጊም እንታይ መሰኻኽር የድልየና ነቲ ፀርፊ ባዕልኻትኩም ሰሚዕኩም ኣለኹም እንታይ ይመስለኩም በለ ኩሎም ከዓ ሞት ይግብኦ ኢሎም ፈረዱ ገሊኦም ድማ ጡፍ ክብልሉ ገጹ ኣገልቢቦም እናወቕዑ ተነበ ክብልዎ ጀመሩ እቶም ገላው ድማ እናጸፍዑ ወሰድዎ ኣቤት እዚ ጎይታ እዚሲ ስለና ዝጽፋዕ ዘሎ ሕዋተይ ስለና ዝግረፍ ዘሎ ስለና ጥፍ ዝበሃለሉ ዘሎ ገጹ ሸፊኖም እናወቕዑ መን ዝወቕዓካስ ክትነበ ንገረና እናበሉ ጥፍ ክብልዎ ከኣስርዎ ከሳቅይዎ ማዕሲው ብዙሕ መጉረፍቲ ክገርፍዎ ክሰቅልዎን ክቐትልዎን መፂፅ ከሓሙት ከስትይዎ ኣብ ርእሱ እሾህ ኣኽሊል ክገብሩሉ ሕዋተይ እዚ ጎይታ እዚ ስለመን ስለኻ ንስኻ ህይወት ክትረክብ ስኺ ህይወት ክትረክቢ ኣነ ህይወት ክረክብ እዚ ስምብራት እዚ ክርስቶስ ተቐቢልልና ብስምብራቱ ኢና ዝሓወና ሕዋተይ ኢየሱስ ክርስቶስ በዚ ዕለት እዚ ንሕና ብስምብራቱ ብቁስሉ ክንሓዊ ከም ዝተባራርና ባጊዕ ነበርና ኢሉ ኢሳያስ ምዕራፍ 51 3 ካብ 1 ክሳብ 12 ዘሎ ብቁስሉ ብስምብራቱ ኢና ዝሓወና እናበለ ነቢ ኢሳያስ ብዛዕባ እዚ ነገር እዚ ተነቢሉ ስለዚ ኣብዚ ቃል እዚ ንስኻ ክርስቶስ ወዲቱ ብሩኽ ዲኻ ኢሉ ሓቲትዎ ኢየሱስ እወ ኣነ ኢልዎ ወብዙሓት እዚ ክርስቶስ ባዕሉ ኣነ ኣምላኸ ኣነ ወዲ ኣይበለን ይብሉ
ክርስቶስ ግና ንሱ ኣምላኽ ወዲ ኣምላኽ ከም ዝኾነ ባዕሉ ይምስክር ኣሎ ትማሊ ኣብ ዕለተ ሐሙስ ዝነበረ ድማ ክርስቶስ ንሐዋርያት እጋሮም ምስ ሓጸበ እንታይ ኢልዎም እዚ ኣነ ዝገበርኩልኩም እሲ ኣስተውዕልኩም ዘለኹም እወ ንስኹም ጎይታን መምህርን ኢኹም ትብሉኒ ርግጽ በልኩም መምህርን ጎይታን ስለ ዝኾንኩ ጽቡቕ በልኩም ግን እዚ ዝገበርኩልኩም ንምንታይ ምዃንስ ፈሊጥኩም ዘለኹም እንታይ ኢሎሞ ንስኻ ጎይታን መምህርን ኮለኻ ስለ ዝበልዎ ንስኻ እታ ጎይታን መምህርን ትብል ንሱ ጎይታ ከም ዝኾነ ነጊርዎ ኢየሱስ ክርስቶስ ንስኻ ንጉስ ዲኻ ንስኻ ዲኻ ንጉስ ምስ ተባሃለ እወ ንግስነት ሰማያውነቱ ኣሜን እዩ ኣነ ንግስነተይ ካብዛ ምድሪ እዚ ኣይኮነትን ኢሉ ማለት ምድራዊ ንጉስ ዘይኮነ ከምዚ ታራ ዝኾነ ሰብ ናይ ምድራዊ ንጉስ ዘይኮነሲ ካብ ላዕሊ ስልጣን ዘለዎ ንሱ ጎይታ ኣምላኽ ከም ዝኾነ ክርስቶስ ባዕሉ መስኪሩ እዩ ኣብዝኻ እቲ ተስፋ ዝተገብረሉ ኣምላኽ ህፃን ተዋሂብና ወዲ ተወሊድልና ተባሂሉ ዝተነበየሉ እሱ ግሩም መካር ብርቱዕ ኣምላኽ መስፍን ሰላም ተባሂሉ ኢሳያስ ነቢ ምዕራፍ 9:6 ዝተነበየሉ እሱ ተዋሃብ ሰላም እሱ ብርቱዕ ኣምላኽ መካር ግሩም ኣቦ ዘለዓለም ዝተባሃለ ኢየሱስ ክርስቶስ እሱ እዩ እሱ ትወዲ ብሩኽ ኣምላኽ እዩ ወዲ ኣምላኽ ኢየሱስ ክርስቶስ ኣይከሓደን እሱ ወዲ ኣምላኽ እዩ ወዲ ብሩኽ እዩ ኢየሱስ ክርስቶስ እሱ ስለዚኦም ከዓ ሕጂ ከዓ ደጊም እንታይ መሰኻኽር የድልየና ቅድሚኡ መዓት መሰኻኽር ቀሪቦም ብዙሓት መሰኻኽር ቀሪቦም ግን ከ ምስክርነቶም ብቑዕ ኣይነበረን ወላ ሓንቲ ጌጋ ክረኽብሉ ኣይከኣለን ክረትዕዎ ኣይከኣሉን ግን ርእሱ ወዲ ኣምላኽ ስለ ዝገበረ ወዲ ብሩኽ እየ ኣነ እየ ምስ በለ ስኻት ንጉስ ዲኻ ምስ ተባሃለ ባዕልኻ እኳ ትብል ኣለኻ ምስ በለ ክርስቶስ ንሱ ንግስነቱ ብሓቂ ንጉስ ስለ ዝኾነ ብምቕባሉ ወዲ ብሩኽ ኣቦ ወዲ እግዚአብሔር እቲ እግዚአብሔር ኣቦ ባዕሉ እቲ ዘፍቅሮ ወደይ ንሱ ይመስምዕዎ ዝበለ ኣቦ ዝመስከረሉ እግዚአብሔር ኣቦ ባዕሉ ኢየሱስ ክርስቶስ ባዕሉ ድማ ወዲ ኣምላኽ ከም ዝኾነ ዝተዛረቦ ዝመስከሮ በዚ ነገር እዚኦም ንክርስቶስ ንሞት ሕሊፎም ይቦም ስለዚ እዚ ከዓ እንታይ ማለት እዩ እቶም ነቢያት ብዛዕባ ኢየሱስ ክርስቶስ ንሱ ኣምላኽ ወዲ ኣምላኽ ጎይታ ፈጣሪ ከም ዝኾነ ሰብ ኮይኑ ተገሊጹ ስለና ንድሕነትና ከም ዝመፀ ኣይተኣመኑን ስለ ዝነበሩ ብርግጽ ነቲ ቃል የንብብዎ እምበር መንነት ኢየሱስ ክርስቶስ ኣይተረድኦምን ነይሩ ኣሕዋተይ ብዛዕባ ናይ በዚ ዕለት ዓርብ እዚ ዝተገበረ ስለ ኢየሱስ ክርስቶስ ስለና ዝገበሮ ተንቲንካ ይውዳእን እንድዩ ሎማዓንቲ ብናይ ትንቢት ኢሳያስ ዘሎ ፍቅዲ 53 ገይረ ክውድየ ከም ፍቅዲ እግዚአብሔር ምክንያቱ ኢሳያስ ነብሲ ፍቅዲ 53 ዘሎ ቃል ብዛዕባ ኢየሱስ ክርስቶስ ዝተዛረቦ ቃል ኣሎ እዩ ማለት እዩ ብዛዕባ ኢየሱስ ክርስቶስ ከመይ ብስምብራቱ ንሕና ከም እንሓዊ ኢየሱስ ክርስቶስ ወዲ ኣምላኽ ስለ ዝበለ እሱ ርእሱ ኣምላኽ ስለ ዝገበረ በዚ ነገር እዚኦም ንክርስቶስ ሕሊፎም ምክንያቱ እስኻ ወዲ ክርስቶስ ወዲ ትህያው ወዲ ብሩኽ ዲኻ ምስ በሎ ወይፈልጡ ኩሉ ክርስቶስ ወዲ ብሩኽ ምዃኑ ከም ዝመጽእ ግን ንሱ ክርስቶስ እሱ ባዕሉ ከም ዝኾነሲ ኣይተረድዎን ኣይፈለጥዎን ስለዚ ጸርፊ ገይሮም ሓሲቦም ስለምንታይ ወዲ ኣምላኽ ንርእሱ ጎይታ ንርእሱ ስለ ዝገበረ በዚ ብርግጽ ንሱ ጎይታ እዩ እሱ ወዲ ኣምላኽ እዩ ፍቅዲ 53 ትንቢት ኢሳያስ ፍቅዲ 1 እንታይ ዝብል እቶም ህዝቢ ከምዚ ኢሎም መለሱ ነዚ ምስክርና መን ኣመኖ ነቢያትሲ ነቲ ክርስቶስ እቲ ኢሳያስ ባዕሉስ ኣብ 53 ምዕራፍ 9 ፍቅዲ 8 ዘሎ ዝተዛረበ ቃል ህፃን ተዋሂበና ወዲ ተወሊድልና ሰብ ኮይኑ ከም ዝግለጽ ንሱ ግን እሱ ከዓ ግሩም መካር ብርቱዕ ኣምላኽ ከም ዝኾነ መስፍን ሰላም ከም ዝኾነ ኣቦ ኣምላኽ ከም ዝኾነ ኣቦ ዘለዓለም ከም ዝኾነ እዚ ኢየሱስ ክርስቶስ እዚ ነዚ ምስክር እዚስ መን ኣመኖ ኢየሱስ ክርስቶስ ባዕሉ እናመስከረ ሃወሲ ክቕበልዎ ግን ኣይከኣሉን እቲ ኢየሱስ ክርስቶስ ወዲ ብሩኽ ዝተባሃለ እዚ ጎይታ እዚ ኣምላኽ ከም ዝኾነ ወዲ ኣምላኽ ከም ዝኾነሲ
ንመን ተጋህደሉ ዝምስጢር እዚ ኢሳያስ ኮሚ ዝበዘሎ ነዚ ምስክርና ምን ኣመነው ነዚ ክርስቶስ እዚ ነዚ ምስክርነት ናይ ሃወናይ ነቢያት ኣጸቢቆም ስለ ዘይተረድእዎ ንክርስቶስ ወዲ ኣምላኽ የምባሉ ከም ጸርፍን ከም ንዕቀትን ከም ጌጋን ከም ሓጣትን ሓሲቦም ንሞት ሕሊፎም ሂቦም ገሪፎም ጡፍ ኢሎም ነቲ ዝፈጠሮም ጎይታ ነቲ እታ ሰዓት ንሳታ ደቂቕሳ እስትንፋስ ረኺቦም እናተንፈሱ ፀሓይ ረኺቦም ለይትን ቀትርን እናሰርዐ ዝሃቦም ጎይታ ከም መልክዑ ከም ምስሉ ፈጢሩ እግዚአብሔር ብህይወት ንኽገብሩ ቅድሚኡ ቆይሞም ክዛረቡ ዝገብሮም ጎይታ ሲ ነዚ ኣምላኽ እዚ ጡፍ ኢሎምሉ ነዚ ኣምላኽ እዚ ኣሕሊፎም ንሞት ሂቦሞ ገሪፎምዎ መፂ ፀሓሙ ተስትዮሞ እሾኽ ኣኽሊል ኣብ ርእሱ ደፊኦምሉ ዝገርም ኣብዚ ነገር እዚ ሲ እንታይ ኢልወሽዑ ነዚ ምስክርና መን ኣመኖ ምስ በለ ኣብዚ ነገር እዚ ኸ ሓይሊ ቅልፅም እግዚአብሔር ከም ዘሎስ ንመን ተጋህደሉ ኣመን ኢየሱስ ክርስቶስ ንዖም ንክርስቶስ ዝሪእዎ ዘለው ክርስቶስ እንታይ ኢልዎም ኣነስ ወዳኣም እሱሲ ኣነስ ቅድሚ ብርሃም ነይረየ ምስ በሎም ንሳቶም ከኣስ ገና 50 ዓመት እኳ ዘይነበርካስ ከመይ ጌርካ ቅድሚ ብርሃም ነይረይ ትብል ኢሎሞ أبراهام قل محلتاتي رئيس تحقيسي له كل أبراهام نيري نساتهم بملك سجات رحم نري ونيرو نحنا قلنا بزلا سجا أتي أملاخسي أملاخ تزي جبت كل زنبر أملاخ ملء زخونة قويتاك زي أبهر كموت سلازيكل كشف سلازيكل كلمن سلازيكل مكرا قبل سلازيكل دم كفص سلازيكل دم تقوينو سب كوينة تدليزو كاب قدس رنجل ماران كاب سجا أسكا كاب نفسا نفس وسيدو فتصوم سب فتصوم أملاخ كوينو سلنا إثنين يمد حال سرح أمسكن أملاخي من تحد كان نخبر الكل قدس كيرلس نسو نبعلو زلمن زلو مسيدو سلتي قدم بقل زرخبنا نتمرجم كابالا كرحقسي نعوز زلمن زلو مسيدو أملاخي من تحد كان نبليلو مسخناتو كريستوس نسو داغماي أداميو كندانا نايبا كوينو صلو تقريبو مسواتو قريبو مكرات قبلو زخلو زغبرو زي أملاخ كموت هايكلني كلمنا هايكلني سلازي السب كونا له إذا سرح زق سرح ناي مدحان سرح كبر تقوينو سلازي السب كوينو بمقلاص وطرح نتسقاو أبسقاو طرح تحاصيرو مسلز ترفو بسقاو ملكع طرح سلازي ريق وزلو أملاخ كم زخونه حيل أملاخ أبو خمزلو ناي እግዚአብሔር አቦ حيلي ኢየሱስ ክርስቶስ እግዚአብሔር ወልሱ ከም ዝኾነ ሲ አይተረድኡም ስለዚህ ኣብዚ ነገር እዚ ኸ ሓይሊ ቅልጽም እግዚአብሔር ከም ዘሎስ ንመን ተጋህደሉ ሰብ ጥራሕ ምሪኦም ንሶም ስጋው ነገር ጥራሕ ምሪኦም ኣምላኽ ከም ዝኾነ ወዲ ኣምላኽ ከም ዝኾነ ሓይሊ እግዚአብሔር አቦ ከም ዝኾነ ንክርስቶስ ኢየሱስ ክርስቶስ ኣይተረድኡዎን ስለዚህ ኸ ከም ጸርፈ ሓሲቦም ክሰቅልዎ ኣሕሊፎም ንክርስቶስ ይቦሙ ይገርም ስለዚህ نخلو خن تتقصخنا بوبا جزية سلازي بلنا كنا كينوح تحت إلى ندم بوبكو خيده فقدر بعتن طيبا فقدر بعت إسياس بلو طعم زقرمي بحكي نسو نحمامنا تصورو وتعانا النسقات كون قبولة زقبا لنا نسو تصيرو وحواتي نحمامنا وسيدو نتناتو هيوت سلام فقري مدحان هيوتي بالنحواتي كبرن قويتاخن نسق عيناخا أم نفسه صعانو نحنا قنا بإجزابير كم زتوقعن كم زتقذفن كم زتواردن غيرنا قصرنا يو هو شعوزهم هزب زياتهم كلهم هوي ندابلو بيلاطوس أبتي عمت فاسقا كخون كله ناي أب فاسقا جزي ناي كاب أسرات ناي مفتح لمدس لزنبرم بعرف فاسقا وان كاس لزنبرس نمن فتح لكم يسوع دون نبارنا ميلوا يسوع قالوا نبار بارك سقع تقبروا فتحيو زقرم نقتالي نسراقي نتي نزعمصهم نفسات زطف زسرق سب كفتح نتي
ዝምግቦም ዝነበረ ንሕሙማቶም ዝፍውሰሎም ዝነበረ ኣለ ፀፅዎም ኣሕዋተይ ክርስቶስ ንሕሙማቶም ይፍውሰሎም ንሓንካሳት ንዕውራት ንፀመማት ብኣጋንንቲ ንዝተታሕዙ ክፍውሰሎም ከሎ ንዝጠመዩ እኳ ምግቢ እናበረከተ ዝምግቦም ዝነበረ ክርስቶስ ንዕኡ ኣሕሊፎም ናይ ዓለም ፍርዲ መርአዎ ኣሕዋተይ ክሓስብ ግን ዲያብሎስ ከመይ ብኣቶም ገይሩ ኣንጻር ክርስቶስ ይሰርሕ ከም ዝነበረ መንፈሳዊ ውግእ ዓይነት ውግእ ይካየድ ከም ዝነበረ ረእይዎ ግን ክርስቶስ ሓያል ስለ ዝኾነ ብርቱዕ ኣምላኽ ተባሂሉሉ እዚ ብርቱዕ ኣምላኽ ዝግን ብጥበቡ ንዲያብሎስ ሕሪፉ ከምቲ ቃሉ ንሱ ርእስኻ ክጭፍልቕ እዩ ተባሂሉ ዘፍጥረት ምዕራፍ 3 ዝተዛረበሉ ክርስቶስ በዚ ዕለት እዚ ርእሲ ዲያብሎስ ጨፍሊቑ እግዚአብሔር ተመስገነ ይኹን ስለዚህ ከም እግዚአብሔር ሲ ኣሕሊፉ ከም ዝሃቦ ከም ዘዋረዶ በቃ ሓጢአተኛ ገይሮም ሪኦም እግዚአብሔር ከመይ ኣሕሊፉ ከም ዝሃቦ ንውርደት እዮም ዝርእዩ ነይሮም ብኸም እዮም ዝሓስብዎ ነይሮም ክርስቶስ ግን ስለና እዩ ነይሩ ብስቃዩ ንሕማምና ፀይሩ ብቁስሉ ክንፍወስ ሕዋት ሓወይ እዛ ሰብነትካ እዚኣ እዛ ሂወትካ እዚኣ ብቁስሉ ብዋጋ እያ ተዓዲጋ ብዋጋ ዝተዓደግካ ኢኻ እሞ ንሂወትካ ናብ ክርስቶስ ኣማዕቁባ እቲ ጾርካ ተሰኪሙ ነቲ ዝኸበደካ ሸኸም ክዕርፈካ ዝኽእል ዝጎይታ እዚ እዩ እዚ ኣምላኽ እዚ እዩ ካብ ኣብ ብሉይ ኪዳን ክሳዕ ኢየሱስ ክርስቶስ ዝመፅእ ሓደ ሰብ ካብ ዝተፈጥረ ዘበለ ካብ መላእኽቲ ይኹኑ ካብ ሰባት ይኹን መስዋዕትን ተቕረቡ ጸሎትን ተገበሩ ብዙሓት ዲበላታት እንተሓረዱ እቶም ዝሕረዱ ዝነበሩ መስዋዕትታት ወላ ዓበር ዘይብሎም ቁስሊ ዘይብሎም ካብ ኣካላቶም ዝኾነ ጎደሎ ዘይብሎም ወላ እንተሃለውሲ ብፍፅም ተኣምር ካብዚ ሓጢኣት እዚ ካብዚ ፀልማት እዚ ከድሕነና ዝኽእል ወላ ሓደ ይነበረ ስለዚ መልኣኽ እግዚኣብሔር ዮሴፍ እንታይ ኢልዎ እሱ ብመንፈስ ቅዱስ ከም ዝተጠንሰ ንድንግል ማርያም ንምውሳድ ከም ዘይሓፍር ከም ዘይብሉን ንሱ ከዓ ንህዝቡ ካብ ሓጢኣቶም ከድሕኖም እዩ ኢልዎ ንሱ ኢየሱስ ክርስቶስ ንሓጢኣትና ከድሕን ክፀውር መፅኡ ኢሳያስ ከዓ ቅድሚ ኢየሱስ ክርስቶስ ምውፅኡ ይኸኣለይ ነዚ ነገር እዚ ዝዛረብ ዘሎ ሕጂ ኢየሱስ ክርስቶስ ከዓ ነዞም እንታይ ኢልዎም ንክርስቶስ ይሁዳ ምስ ሊቃነ ካህናት ፈሪሳውያን ተሰማሚዑ ምስ ህዝቢ ብግዜ ለይቲ ሓሙስ ምሸት ናብ ዓርቢ ዘውግሕ ብግዜ ለይቲ ኣብ ጌተ ሰማኒ ጸሎት እናገበረ ክርስቶስ ከሎ ናብኡ መፅኦም ብመብራህትን እናብርሁላ እንዳተጠቀሙ ጸልማት ስለ ዝነበረ ኣስያፍን ኣባትርን ሴፍን ሒዞም መፅኦም ንክርስቶስ ከም ሰራቂ ከም ለይባ ከም መጣፋፍኢ ከም ረባሺ ገይሮም ክሕዝዎ መፅኦም ኢየሱስ ክርስቶስ ግን ኣነስ ፅባሕ ኩሉ ግዜ ኣብ ቤት መቅደስኩም ኮይነሲ መዓልቲ ይምህር ነይረ ሽዑ ግን ኣይሓስኩምንን ሕጂ ግና እቲ ፅሑፍ ስለይ ዝተነበየ እዚ ኢሳያስ እዚ ብስምብራቱ ብስቅያቱ በዚ መከራ እዚ ሓሊፉ ንዓና ከመይ ምሕረት ከም ዝበና ፈውሲ ከም ዝህበና ካብ ፀልማት ካብ ተጠፊእናዮ ተባሪርናዮ ወዲቕናዮ ዝነበርና ከመይ ያቢሉ ልዕል ከም ዘብለና ክርስቶስ እዚ ጎይታ እዚ ናይ ስራሕ እዚ ከም ዝገብር ዝተነበይሉ ምእንቲ ክፍፀም ግን ክርስቶስ ብፍቃዱ ኣፍቂዱ ስለዚ ንሓይ ውሰዱን ንዖም ካግደፍኩም ብሓይሉ ከም ዘይወሰድዎ ካ እቲ ወንጌል ዮሃንስ ምዕራፍ 18 ዝተቐስኩልኩም ኣዕሊፈ ንመን ደሊኹም ምስ በሎም ኣነ ንኢየሱስ ክርስቶስ ናዝራዊ ምስ በልዎ ኣነ ምስ በሎም ክልተ ግዜ ፃሕ ኢሎም ወዲቖም እዚ ከዓ ወላ ሓንቲ ብሓይሎም ከም ዘይወሰድዎ ብፍቃዱ እሱ ተዘይፈቅድ ነይሩ ምንም ትክንክፈውን ኣይክእሉን ነይሮም ግን ከዓ ክንፍወስ ክንሓውን ስለ ዘለና ክርስቶስ ነዚ ነገር እዚ ተቐቢልዎ ማለት እዩ ስለዚ ንሕና ግና ብእግዚአብሔር ከም ዝተውቅዐን ከም ዝተቀዝፈን ከም ዝተዋረደን ጌርና ቆፂርና ግን ከምኡ ይነበረን ንዕኦም ከምኡ ኮይኑ ዝርዶም ነይሩ እምበር ክርስቶስ ንድሕነትና እዩ ነይሩ ዝተቐበሎ ንሱ ንጹህን ቅዱስን ዓበር ዘይብሉን እዩ ነይሩ ንሱ ግና ኢሉ ብሰርገበና ቆሰለ ሓጢኣት ስለ ዝገበርና ካብኡ ስለ ዝተፈለና ገና ሓጢኣተኛታት ኮለና ካብኡ ወዲቕና ገበነኛታት ኮለና እግዚአብሔር ከዓ ንገበነኛ ከይቀፅዕ ስለ ዘይገድፎ እቲ መቕፃዕቱ ንሱ ኣባና ክወርድ ዝግብኦ ኢየሱስ ክርስቶስ መቕፃዕቲ ናይ ገበና ተቐቢሉ
كحسا خفيلو أدحيننا እግዚአብሔር ይመስገን بسر أبسانا دما تخطكته نحنا سلام انت كرك مقصعتنا ابو أورده ورده نحنا انتي سلام كرك سلام كاختستمقر إذا نجرزي كهلو الناسي سلام كنركب كريستوس مقصعتنا ابو ورده نحنا ون بسمبراتو حونا امين امين بسمبراتو حوينا بسمبراتو قدوسات طريت እግዚአብሔር ናቱ ከምን نخون غيرنا نابقول لجيبنا حواتي لومي كريستوس زواغا زخفلو بعلة عربي حتيات انت جبرناسي انا حتيات غير إلنا تسفى قريصنا ندحريت نملس يكونسي حسب النحوار المسوات زخفلنا قويتا كمي انت جبنا استخدكتا املاخ ملكعو قابو سقع زينب أرز قبرو بقى الناس أفعو طف النابلو النا قرفو كسع ملكعو زاس الستف دي قبرو سلنا يا حواتي بخبر دوم إنا تعدقنا سلازي تسفقوا لسنا ندحريت عين الملس زقوي تازي بزا خبرت دومو بزا محسا من حوار مسواتي سلحاتياتنا زخفلا النادحنا الناس نبر قويتا سلازخونه تسفقوا لسنا ندحريت عين الملس نابقون القب السو مدحانينا زدحنا الناس فوسنا زابير قويتا يمو تسفى عين قرص ندحريت عين الملس حواتي سلازي مقطعاتنا ورد نحناون بسمبرات حاونا كلاتنا كم زتباررا أباقع نيرنا يلفقو دي شدشته نفس وكفنا مقدو زنبله زابير كأبسا كلاتنا أو دقو بك كم زتباررا باقع نيرنا بك واسا خم زي بلن كوينا يرنا كريستوس ملسيقنا تريتو غيرنا تفيقنا أبتحتنا ديابلوس نيرنا بزحات نفسات ولاتهم قدوسان نأملاق المكريستوس سب كوينو تقاليص مسقالو مماتو سلحاتياتنا بتوم بقدسنا እግዚአብሔር ዝስዕቦ ዘገልግልዎ ዝነበሩ እኳ ኩላቶም ብሰረት በአዳም ሔዋን ዝመጽ ሞት ኣብ ልዕሊኦም ስለ ዝነበረ ኩሎም ናብ ሲኦል እዮም ዝኣትዉ ነይሮም ዝተባረርና ኣብ ትሕቲ መቃረንቲ ዲያብሎስ ኢና ነርና ሓዋተይ ክርስቶስ ምስ መጸ ግና ንነፍሳት ኣብ ሲኦል ወሪዱ የፊፉ ጥሪቱ ገይሩ ኣኪብዎም ኢና ኣብ ገነት ወሲድዎ ስለዚ إذا أملاخ زين نحلونا خلو نزي قويتازي نزي سلامنا زي كسع كند زي زفكرنا هو حواتي كاب هيوت كام احنا زعب بفقر منتاي كله خير امقبنا صحاي يبرقلنا كرمتي ببقزي كرمتن حاجينا بلا زمقبنا قويتا صحاي بقزي قطر صحاينا برقا كيس المتنا بقزي ليتن ما خنا عرف ورحوني قبرلنا زنابا زنبلنا نتزرعنا يو نتزرحنا يو نتزعاينا يفرغ الرقبلو زقوي تازي خمس زبل زحلو أملاق كويزل لنا حواتين أملاقنا نمسكنو كاب زقوي تازي سناي مخن كيدنا حواتي مزقوي تازي توادا ديرو خمرت الجنزب يكون هفتي يكون زبلة ليش نجر ولا حدا كلهم تارا دحر كريستوس زسرعوا نجاريهم اليوم كلهم نجارات كأملاق كمقشش زبنا نجارات يوم لذي نزم قويتا زي نمرت نحره نابو نقرب زو واغاز زخفل أملاخ يزلن حواتي نحنا بسنبراتو حوانا سلازي كلها خمس تبارا راباقع نيرنا كريستوس كنت أرني في النات أريد غيرنا فقد شوعات مكرات أقبيلو سلازي سياسي بك كمين أي كريستوس أملاخنا زي بعلة عرب زرخوبو كاب حاموس مشات رأي وما ليتي كريستوس مسوطو ناب نفتي أخباب على تروع أخباب غيرهم لزنورو عداراش نايلك كانت كيافة ناب وسيدمو كاب كيافة ناب إلاتوس ناب حانا ناولو كابتي نفتي ناقالات وكل اللي بينهم ناقفعو ناتصرفو ناواردو ملو ليت حديرهم سلوزن دحري ناب كيافة وسيدمو فادوس فرق ليت تسقيلو كفرق ليت كساب ساعة سلسة كفرق لما علت مالته كفرق ما علت كساب ساعة سلسة لما سلسة ساعات ملو سألمات كوينو أو كواخب تخرجفو صحيح سألمت مقابر كتسقو مقابرات كخفتو زموتو كاب مقابر مستخفتو كتسقو تنقدسان
زغل زتأمر زي زرنق تأمرات تجيروها أملاخنا زرنق أملاخ يا حواتي كم يزبل فقري تازلوا بلعننا سلازي كويو أملاخ فقري له بقى إسيا وانجيلا يوحنس سي أملاخ فقري له فقاري كونين وبقى بعلو إتي فقر زبال نسبة علي بقى فقر مالتك أواقع مخفالي ساعة دزي هو تحلفو بقى نحنسي جبنينياتاتن حاتياتن كاب وريحنا كلنا بقى واقع خفيل النحواتي سلام كالركب مكرات أجابة فوق دي شو حتى سياس معرف 53 ليهم وانجيل ماركوس وانجيل يوحنس وانجيل ماتيوس لما عنتي أبعلة حمامات سجدنا زنببلنا زنبرا نبابات طوف تبعلو مكرا مقرفتي رؤسو يصفعوه بقى يقرفوه إذا مكرا زي تقبلوا قويتا أقدموا تناقيرو قناخ رؤسو واردو بتحتنا تقبله قناخ رؤسو أواردو بتحتنا تقبله تمالتي رؤسو أواردو قناخ رؤسو واردو بتحتنا تقبله تمالتي نسوسي كابت نقرس ولا خيتم فوق قبري خير نيري أملاخيو سلازي قدس باولس فيليبيس معرف كلته زلو كاب 6:7 نسوكا ملكع أملاخ زلو أملاخ كنت خونسي جن مست أملاخ زنبرو معرنت أي قدفن إلو أي تخرخرن إلو وبك أملاخ كل أنس أملاخ كل غص كم يقرب بزم زفطر قوم زيهم أنا مكرا قبل كم يقرب طف بحال أنا دفطر قوم أنا بهوتي زنبرو أنا أنت زي فيك إيدي أداون وسك بلا بلا حد زقونه وسك بلا زي كذا بزم فطرات زياتهم أنا كرم كيبلا رؤسو أواردو بتحتنا سلا حنتنا زمكر هذه مخناتو نحنا قبلنا نتقبل السخاء أكندانا تقصيعو تقبلو بسمبراتو بمكرو بقصلو كمن نفوس يرنا قبرنا عملاقنا نخون سلازي جناخه عفوون أي كفتن كم تنام محردي زخبكب جنشل كم تا أبقدم مكازتا سقط بالبجع عفو أي كفتن أب انتي أي كف عفو كفتن زي تأب زفترة معرف إسران كلتن فقد 10 زبلنايو أب كنت إيساق دعو البجع انتي جيروتو واهيبون أبراهام كأكند إيساق نعونة مسوء نزحر مسوء تقربو سلازي إذا بجع زي مثلا ناي كريستوس نيرو كم بجع كوينو خا كريستوس سلنا مسوء كوينو نحيوتي بنا زيابير يمسكن سلازي إيساسي هو بزعبا كريستوس كمي جيرو نزا نجر زي تنتونو بزعبا كريستوس بزعبا زبلات عربي زكبر كنت بقفعي حيزم فردوه نبتي زقتلو بوتا قوتيتم وسدوه ما قتلوه ريوا زقم وانجيلات كانوا بوزو تواعل لهم عن تبت كريستيانا بقى مسكلس أسكيمم وسيرم نودق نتجرفه نودقوا نقتل أمسكال كأسقيلون قتلوه بزعبات الزبط وحمد كراس تقدس حلقوا يلوان كلاتهم يلاقوا تصلون يرم بمخنيات جبن هزبنا تقتله كي زي جبرة حاصوت كأ أبعفو زي ترخب خنصوص مسحات عن كم زموت جبرو مسمن مسحات عن كم زموت جبرو أيوة وانجيل كان تيزبل أما أكل شفاتو أما أكل كلته شفاتو حاتياتات سقيلهم مو توم مسكرسوس حاتياتات سقولها اتحاده حاتياتو كيتأمن خموت كله اتحاده حاتياتو بمؤمن هيوت رخيبو شعو كابز قويتازي كذا أملاخ زي أيوة نعلة عربي كم يقولوا سياسة كم زستنتونو مالتي حاسو تبعفو كوي ترخبان كنسو مسحات عنقن كم زموت كبرو مقابر كا مسحاب تامات كونا اكزابيهر قنا خمزي بلالو كساقن بمكرا خحمششن فقادة إيو موتو حدقت حاتيات زمص مسوات نبرينوا دسك بالريوما موتو حدقت حاتيات زمص مسوات نبري اكزابيهر أبو نتزفوتو ودو
نتأنك ودو عالم كل أمتان كتدحن نتزفكر ودو ليخو سلام تاي موتو تاي سلازم تص حدقت حاتيات برهان هوت زمص سلازخونه مالتي زي أفضل 10 زلي مالتي سلازي نسو زرؤو خرئي إيو عدم إيو نويح كخون إيو فقادي كابو كفتصم إيلو سلازي قويتا خانتا إيلو فقاد كفتصم إيلو أفتي وانجيل يوحنس معرف 10 شو حتى تذهب كاني كم تزبل كاني فقاد كفتصمكو تفتصم إيلو كريستوس كأب مسكال ادخلوا بنبيات إذا نجر زي استنجر بزعبا كريستوس ناي مدحان سراح تفتصم رؤسو واريدو تحتيلو تقبلو نزم كرازي ناي مدحان سراح سريح تفتصم إيلو كبرنا عملاق دعر سقايو كم بحدش حاجوس كركبيو نخونتو خم زي تسقايخا كفلت إيو نمنتاي كريستوس نخونتو أيمتن دراما أي سرحين نبرنا حواتي زصليو زلمنو مكرا زقبلو عبجيت سمعني كفرح كله بفرح نفرحنا نچنقتو كچنق كله بچنقتو نچنقتنا يفوسني رحواتي دراما يسرحين نبرنا ناي بحقي ناي دحنا سرح يسرح نيرو أملاخي نمنتاي حدا كان نخبل كله دراما يسرحين نبرنا أملاخي كبل كله إذا نجرزي نعاتهم تايم زحسون إلياس يبدأ كذا جي إلياس مس إنتو رحنا خرئينا ندابلو يلا قصلو نيرو مسجن بزعبه هلاوينا يزارب نيرو نزي قدس كيرلس كابق نعوز من زلم مخناتو أملاخي نمنت حدا كان نخبل كلس بزعبه نعوز من زلم يد مسل تقال جن بزعبه نسو داغماي أقدام سلازخونه سلنا كوين مسوات زقرب تأبسا أتخن كتكوتو تخنقويو خنصليو دغبانا نحنا نسو خوينو نتمكر تقبلو أملاخي نمنتاي حدا كان يلبلاونا نمنتاي نتي أقدمو زرخبنا بقل مرقم نخرحق إذا مسوات دي صريح حواتي سلازي اتي مكورو تسقايسي نخونتو خمزي كونني لو كمزي كون كفلتيو نخونتو خمزي تسقايخا كفلتيو زسقايو زمكرو زي نخونتي نبرن حواتي نمدحانات كاي نمدحانكي إذا أنا بؤوز تحقوسكو تصادق بارياي نبزحات كتصدق عبسهم دما بعلو تصوريو أصدقنا حيوتي بنا حواتي نصدق مالتي حانت غيربسي اندحر تخيل كياس صديق زي حانت تخيل مزخل كياسي كي صدقت كتفرد خليا أي كالاني انت زي صديقك كتفري كلا كان سناي قبر زبال فرد صدق زبال فقرة عقست زبال هلونا خامس أملاخ انت زي حاليو كتفرى أي كالكاني اتا تخل استخليها مجمرة ختصدق كتكالالوها متصدقت شعو نعبيت تخيل شعورك أفرت فري سلازي كريستوس نبزحات كتصدق يزبطا مالتيو كابتي حاتيات كابتي تصالمات كابتي حماق كابتي تصالمات كابتي زير بحنا سفرة أوصيو ناتو دوقو يقبرنا يتخلنا مالتيو أنا قندويني نسخاتكم كا أنفريكم مشيلنا أفت قندويني زقونا نتكل حياونا تلاونا لنا بحس شعوب اتخرستوس قبر وزي زبلنا قبر وزي بلنا نقرفو تقبر وزي بلنا خان شعوبه بس أنا مقبارك مال على ساكن أنا زبك راي نقبر نتي كم تنرسحات أنا خون كله فوق إلنا أفنج أنا نعبس نتي زرسحة كمن نصريو نتحديات نتخفو أملاخ زي فوتو زبلا كابانا نرحق مالتيو نفنفنونا أنا زي بك مسانا زي واحد أنا زي كون نجر سلازخنا كابانا نرحقو مالتيو نبزحات كتصدق عباسو أم دما بعلو كتصور هيلو نيوتو تحقيسو نموت وفيا أمين قويتا بعلوها أنا نيوتي يحلي فيه بايلو أونجل ما توس معرف إسراف شو من تنزلو سنتايلو ود سبسي ها
ከገልግልም ህይወቱም እንት ብዙሓት በጃ ክህብን ከገልግልን እምበር ከገልግልዎ ኢሉ ኣይመፀን ኢሉ እሞ ኣነሲ በዓለይ ወዲ ሰብ ኮይነ ተገሊፀ ዘለኹ እዚ ህይወተይ ምእንቲ ብዙሓት በጃ ክህብ ከገልግልን እየ መፅአ ኣገልጊሉ ናይ ዕርቂ ስራሕ ሰሪሑ ናይ ምድሓን ስራሕ ሰሪሑ ባዕሉ መስዋእቲ ባዕሉ ቅራበ መስዋእቲ ኮይኑ ነቲ ዘቕረቦ መስዋእቲ ልመናን መስዋእትን ጸሎትን ኩሉ ዝተቆበ ናይ ምድሓን ስራሕ ዝሰርሖ ከዓ ምስ ኣቦን ምስ መንፈስ ቅዱስን ንሱ ኣምላኽ ስለ ዝኾነ ምስ ኣቦን ምስ መንፈስ ቅዱስን ኮይኑ ከዓ ነቲ ዘቕረቦ መስዋእቲ ተቐቢሉ ናይ ምድሓን ስራሕ ምስ ገዛእ ርእሱ ኣብን ወልድ መንፈስ ቅዱስን ዓሪቕና ክብርን ጎይታ ይኹን ኣምላኽና ዝተመስገነ ይኹን እዚ ስራሕ እዚ እዚ ናይ ምድሓን እዚ ስራሕ እዚ ዝሰርሕ ኣምላኽ ጎይታ እዩ ዘለና ስለዚ እምበር ንህይወቱ ተሓጒሱ ንሞት ወፍያ ምስ በደለኛታት ከዓ ተቆፅረ እወ ሓጢኣት ብዙሓት ጾረ ሓጢኣቶም ምእንቲ ክዕደገሎም ከዓ ምእንቲ በደለኛታት ለመነ ይብል ፍቅዲ 12 ሓጢኣቶም ሓጢኣት ብዙሓት ጾረ ኢሉ ሓጢኣትና ፀይሩ ኣብ መስቀል ተሰቂሉ ሓጢኣቶም ምእንቲ ክዕደገሎም ከዓ ምእንቲ በደለኛታት ለመነ ስለዚ ንሕና ኩላትና በደለኛታትን ካብኡ ዝዓለናን ስለ ዝነበርና ኣምላኸይ ንምንታይ ሓደካኒ ኢሉ ክርስቶስ ምእንቲ በደልና ለሚኑ ዝገብርዎ ኣይፈልጡን እዮም እሞ ይቅረበለሎም ኢሉ ክርስቶስ ኣብ መስቀል ለሚኑ ናይ ዕርቂ ስራሕ ክርስቶስ እዚ ኸ ብገዛእ ፍቃዱ እዩ ነቲ ዝለመነ ልመና ድማ ምስ ኣቦን ምስ መንፈስ ቅዱስን ንሱ ኣምላኽ ስለ ዝኾነ እሱ ክርስቶስ ፍጹም ሰብ ፍጹም ኣምላኽ እዩ ሰብ ብምዃኑ ከምቲ ብስጋ ሞተ ብመንፈስ ብመለኮት ከዓ ህያው ኮነ ዝተባሃለሉ ንሱ ከዓ ብስጋ ፍጹም ሰብ ብምዃኑ ክልምን ከሎ ኣምላኽ ስለ ዝኾነ ከዓ ምስ ኣቦን ምስ መንፈስ ቅዱስን ነቲ ዘቕርቦ መስዋእቲ ከዓ ተቐቢሉ ከዓ ዕርቂ ገይሩ ስለዚ እቲ ዝለመኖ ልመና ባዕሉ ኢሳያስ እንታይ ይብላ ኣሎ በደሎ ምእንቲ ሓጢኣት ብዙሓት ጾረ ሓጢኣቶም ምእንቲ ክሕደገሎም ከዓ ምእንቲ በደለኛታት ለመነ እታ ልመና ንምንታይ ኢልዋ በደሎም ምእንቲ ክሕደገሎም ይብሉ ስለዚ ጊዲኡ ምስ ዓበይቲ መቆለየ ምርኮውን ምስ ሓያላት ክመቆለ እዩ እናበለ እዚ ይዛረብ እግዚአብሔር ይመስገን ኣሕዋተይ ኢሳያስ ነቢ ከምዚ ገይሩ ብዘረንቕ ነገር ብዛዕባ ናይ ክርስቶስ ብዕለተ ዓርቢ ዝገበሮ ስራሕ ከመይ ብስምብራቱ ነትናትና ገበን ተቐቢሉ ብሰንኪ ኣበሳናትና ገበን ከም ዝቆሰለ ብስምብራቱ ከም ዝሓወና እቲ ስቅያቱ እቲ ሞቱ እቲ መግረፍቱ እቲ ፀገም መከራ ምቕባሉ ከዓ ንኾንቱ ዘይኮነ ንዓና ንኸሕዊ ሰላም ንኽህብ ብስምብራቱ ብቁስሉ ክንሓዊ እዩ ነይሩ እግዚአብሔር ዝተመስገነ ይኹን ኣሕዋተይ ብዕለተ ዓርቢ ስለና ዝተገበረ ተንቲንካ ዝውዳእ ኣይኮነን ግን ምስ ገዜና ብጣዕሚ ነዊሕ ኮይኑ ለሰዓት ስለ ዝኾነ እግዚአብሔር ስለ ዝመሃረና ዝገሰጸናን ክብሪ ምስጋና ንዑ ይኹኖ ካል ግዜ እግዚአብሔር ኣምላኽ ብሰላም የራኽበና ኣብዚ ኩሉ ግዜ ትምህርቲ ንዘመሓላልፎ መንገዲ ብርሃን ድማ ንኽትከታተሉ ሰብስክራይብ ብምግባር ክስዕቡ ምዕፀበኩም ጸጋ ጎይታናን መድሓንናን ኢየሱስ ክርስቶስ ምስ ኩላትና ይኹን ኣሜን